ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ተምስዩ? ሰዓት 9 ኣኺሉ ንሎሚ ሓሙስ 5 ጥቅምቲ ዝተዳለወ ዜና ውሽጥን ወጻእን እንሆ። ንምክትታልኩም ብኽብሪ ዝዕድም ልዋም ተኽላይ። ፈለማ ኣርእስተ ዜና። 5 ጥቅምቲ ኣህጉራዊ መዓልቲ መምህራን ሎሚ ብዝተፈላለዩ መሰናድኦታት ተዘኪራ። ሚኒስትሪ ሕርሻ ኣብ ዞባ ጋሽ ባርካ ተኸሲቱ ዘሎ ለበዳ ኣንበጣ ገረብ ንምጥፋእ ውህደት ኩሎም ኣካላት ክሕይል ጸዊዑ። ኤርትራውያን ነበርቲ ደቡብ ሱዳንን ቃጣርን ኣብ ምሕያል ውዳቤታትን ኣበርክቶን ዘትዮም። ምውጻእ ሰራዊት ፈረንሳ ካብ ኒጀር ኣብ ሳልስቲ እዚ ከም ዝጅምር መንግስቲ ፈረንሳ ኣፍሊጡ። ኣብ ኣሜሪካ ኣሽሓት ሰራሕተኛታት ጥዕና ወሰኽ ደሞዝን ምቹእ ናይ ስራሕ ሃዋህውን ዝጠልብ ኣድማ የካይዱ ኣለዉ። ጃፓን ኣብ ዝመጽእ ቀረባ ዓመታት ብውሕዱ 400 ክሩዝ ሚሳይላት ካብ ኣሜሪካ ክትሽምት ምዃና ሓቢራ። ናብ ዝርዝሩ ክንሰግር፣ ኣህጉራዊ መዓልቲ መምህራን ሎሚ ብደረጃ ሃገር ንመበል 27 ግዜኣ ብዝተፈላለየ መሰናድኦታት ኣብ ኣስመራ ተዘኪራ። ወኪል ኤሪና ናዝሬት በይን ብመልክዕ ጸብጻብ ዘዳለወቶ ትሕዝቶ ኣርሴማ ኣስመሮም ከተቕርቦ እያ። 5 ጥቅምቲ ኣህጉራዊ መዓልቲ መምህራን ኣብ ዓለም ተኸሲቱ ዘሎ ሕጽረት መምህራን ንምፍታሕ ንጽዓር ብዝብል ቴማ ነታ ዕለት ብዘንጸባርቕ መሰናድኦታት ተዘኪራ። ኣብቲ ስነ ስርዓት ወኪል ሚኒስተር ትምህርቲ ኣቶ ጴጥሮስ ሃይለማርያም ኣብ ዘስምዖ ቃል፣ መንግስቲ ኤርትራ መሰረታዊ ትምህርቲ መሰልን ግዴታን ናይ ነፍሲ ወከፍ ዜጋ ምዃኑ ብምእማን፣ ኣብቲ ጽላት ዝገብሮ ዘሎ ገዚፍ ወፍሪ ብደገፍ ሕብረተሰብን መምህራንን ኣብ ባይታ ኣወታዊ ለውጢ የመዝግብ ከም ዘሎ ሓቢሩ። ኣቦ ወንበር ማሕበር መምህራን ኤርትራ መምህር ስምኦን መሓሪ ብወገኑ፣ ናይ ሓንቲ ሃገር ዕቤትን ምዕባለን ዝረጋገጽ ኣብታ ሃገር ብዝወሃብ ዓይነት ትምህርቲ ምዃኑ ብምግላጽ፣ ብደረጃ ሃገር ዋሕዲ መምህራን ንምፍታሕ መንግስቲ ዕቱብ ጻዕሪ የካይድ ከም ዘሎ፣ ዓይነታዊ ለውጢ ንምምጻእ ግን ቀንዲ ተዋሳኣይን ወሳንን መምህር ስለ ዝኾነ፣ መምህራን ንዘለዎም ፍልጠትን ክእለትን ብቐጻሊ ትምህርቲ ክድርዕዎ ከም ዝግባእ ኣብሪሁ። መምህር ስምኦን ኣስዒቡ፣ ኩሎም መምህራን ኣብ ርእሲ እቲ ዘለዎም ፍልጠትን ክእለትን ቀጻሊ ለውጢ ምምጻእ ሞያኦም ዘሰክሞም ሓላፍነት ምዃኑ ብምግንዛብ፣ ከይተሓለሉ ክጽዕቱን ጥጡሕ ባይታ ክፍጠረሎምን ኣዘኻኺሩ። ኣብቲ ኣጋጣሚ ንሞያ ምምህርና ዘንጸባርቕ ሰሚናርን ባህላዊ ትሕዝቶን ቀሪቡ። 5 ጥቅምቲ ኣህጉራዊ መዓልቲ መምህራን ብደረጃ ዓለም ንመበል 30፣ ብደረጃ ሃገር ድማ ንመበል 27 ግዜያ ተዘኪራ። ኣብ 1958 ዝተመስረተን ኣብዚ እዋን እዚ ኣስታት 29,000 ኣባላት ዘለውዎን ማሕበር መምህራን ኤርትራ፣ ኣብ 1996 ኣባል ማሕበር መምህራን ዓለምን ኣፍሪቃን ከም ዝኾነ ሰነዳቱ የነጽር። ሚኒስትሪ ሕርሻ ኣብ ሰፊሕ ከባቢታት ዞባ ጋሽ ባርካ ተኸሲቱ ዘሎ ለበዳ ኣንበጣ ገረብ ንምጥፋእ ዝካየድ ዘሎ ወፍሪ እቲ ዝድለ ውጽኢት ንክህብ ውህደት ናይ ኩሎም ኣካላት መንግስቲ ክሕይል ጸዊዑ። ሎሚ ዓመት እቲ ለበዳ ካብ ናይ ዝሓለፈ ዓመታት ብዕምቆት ኮነ ብስፍሓት ወሲኹ፣ ኣብ ንኡስ ዞባታት ላዕላይ ጋሽ፣ ሻምብቆ፣ ባረንቱ፣ ጎኘ፣ ሞጎሎ፣ ጎልጅ፣ ሞልቂ፣ ኣቑርደትን ሰልዓን ተኸሲቱ ከም ዘሎ ዝጠቐሰ እቲ ሚኒስትሪ፣ ወላ እኳ ዛጊት ኣብ ዘራእቲ ጉድኣት ኣየውርድ፣ ኣብ ሃብቲ ገረብ ግና ሃስያ የስዕብ ከም ዘሎ ኣፍሊጡ። ነዚ ለበዳ ንምጥፋእ ሚኒስትሪ ሕርሻ ምስ ህዝቢ፣ ምምሕዳራትን ሰራዊትን ብምትሕብባር ዛጊት ኣብ ልዕሊ 17,000 ሄክታር ቁጽጽር ኣካይዱ እኳ እንተሎ፣ ዘራእቲ ናብ ቆፎኡ ክሳብ ዝኣቱ፣ ከምኡ እውን እቲ ለበዳ ናብ ካልኦት ዞባታት ከይልሕም ዕቱብ ምክትታል ክግበረሉ ሚኒስትሪ ሕርሻ ተማሕጺኑ። ለበዳ ኣንበጣ ገረብ ኣብ ዞባ ጋሽ ባርካ ካብ ቅድሚ 4 ዓመታት ክኽሰት ከም ዝጀመረ ዝጠቐሰ ህዝባዊ ርክባት ናይቲ ሚኒስትሪ፣ ካብ ዓመት ናብ ዓመት እናስፋሕፈሐ ክሳብ ናብ ከበሳታት ሃገርና ክዝርጋሕ ምጽንሑ የነጽር። ኣምባሳደር ኤርትራ ኣብ ሪፓብሊክ ደቡብ ሱዳን ብ1 ጥቅምቲ ንኤርትራውያን ነበርቲ ጁባ ኣብ ህሉው ኩነታት ሰሚናር ከካይድ እንከሎ፣ ጨንፈር ህግደፍ ኣብ ሃገረ ቀጠር ኣብ መደባት ሓድሽ መድረኽ ዘትዩ። ንዝተወሃሃደ ጸብጻብ ገረመስቀል ገረዝግሄር ከቕርቦ እዩ። ኣምባሳደር ኤርትራ ኣብ ሪፓብሊክ ደቡብ ሱዳን ኣቶ ዮሃንስ ተኽለሚካኤል ብ1 ጥቅምቲ ንኤርትራውያን ነበርቲ ጁባ ሰሚናር ኣካይዱ። ኣብቲ ኣብ ህሉው ዲፕሎማስያዊ፣ ቁጠባውን ፖለቲካውን ኩነታት፣ ከምኡውን ኣብ ምሕያል ሃገራውያን ውዳቤታት ዘተኮረ ሰሚናር፣ ኣምባሳደር ዮሃንስ፣ ኤርትራ እትውንኖ ርግኣትን ሰላምን፣ ዘይጸዓድ ህዝቢ፣ ኣርሒቑ ዝጥምት መሪሕነትን ሃብታም ባህርያዊ ጸጋታትን፣ ነዚ ተበጺሑ ዘሎ መድረኽ ናብ ዝለዓለ ደረጃ ክብ ዘብል ምዃኑ ኣብሪሁ። ንተራን ኣበርክቶን ኤርትራውያን ኣብ ወጻኢ በብመድረኹ ድሕሪ ምግላጽ ድማ፣ ኣብ ደቡብ ሱዳን ዝነብሩ ዜጋታት ኣብ ማሕበራውያን ሓይልታት ዘለዎም ሱታፌ ከዕዝዙን ተጻብኦታት ብንቕሓት ክከታተሉን ከፍሽሉን ተላብዩ። ኣብ መወዳእታ ድማ ካብ ህዝቢ ዝቐረበ ሕቶታትን ርእይቶታትን መብርሂ ሂቡ። ብኻልእ ወገን ድማ፣ ጨንፈር ህዝባዊ ግንባር ንዲሞክራስን ፍትሕን ኣብ ሃገረ ቀጠር ንጥፈታቱ ብምግምጋም ኣብ መደባት ዝቕጽል መድረኽ ዘትዩ። ቀዳማይ ጸሓፊ ኤምባሲ ኤርትራ ኣቶ መሓመድ ዑስማን ሙሳ፣ ብሰንኪ ለበዳ ኮቪድ-19 ዛሕቲሉ ዝጸንሐ ንጥፈታት ምብርባርን ምሕያልን እዋናዊ ተልእኾ ምዃኑ ብምጥቃስ፣ ኣባላት ጨንፈር ኣብ ዝሓለፈ 3 ዓመታት ንሃገራዊ መደባት ዝገብርዎ ኣበርክቶ ሞጒሱ። ሓላፊ ናይቲ ጨንፈር ኣቶ ጣህር መሓመድ ኣረይ ብወገኑ፣ ጎኒ ጎኒ እቲ ሃገራዊ መደባት ልምዓት ንምድጋፍ ዝካየድ ጻዕሪ፣ ኣባላት ታሪኽ ሃገሮምን ሰውርኦምን ክፈልጡ ናይ ትምህርቲ መደባት ምውዳብ ኣገዳሲ ከም ዝኾነ ገሊጹ። ኣብ መወዳእታ፣ ዳግመ ውዳበ ኣካላት ናይቲ ጨንፈር ከም ዝተኻየደ ካብቲ ቦታ ዝበጽሓና ሓበሬታ ኣፍሊጡ። ኣብ ዞባ ደቡብ ዝምድና ህዝብን ፖሊስን ብምሕያል ገበናትን ሓደጋታትን ንምግታእ ዝሕግዝ ሰሚናራት ንነበርቲ ሓሙሽተ ንኡስ ዞባታት ተኻይዱ። ኣዛዚ ፖሊስ ዞባ ደቡብ ኮሎኔል ዘሚካኤል ተኽልያ ካብ 21 መስከረም ክሳብ 2 ጥቅምቲ ንነበርቲ ንኡስ ዞባታት ዓዲ ቀይሕ፣ ሰንዓፈ፣ ዓረዛ፣ እምኒ ሓይልን ማይምነን ኣብ ዝገበሮ ሰሚናራት፣ ሕጊ ዘይምፍላጥ ካብ ተሓታትነት ስለ ዘየድሕን፣ ኩሉ ዜጋ ኣፍልጥኡ ብምዕባይ ምትሕብባሩ ምስ ፖሊስ ከዕዝዝ ጸዊዑ። ኣብ ዝሓለፈ 6 ኣዋርሕ ብደረጃ ዞባ ኣብ መደበራት ፖሊስ ናይ ዝተመዝገበ ገበናት፣ በደላትን ሓደጋታት ተሽከርከርትን ጸብጻብ ዘቕረበ ኮሎኔል ዘሚካኤል፣ ኣብ ምቅልዑ ንዝተራእየ ንቑሕ ተራ ሕብረተሰብ ብምሙጓስ ዝያዳ ክዓዝዝ ተላብዩ። ከምዚ ዓይነት ሰሚናራት ኣብ ምብራኽ ንቕሓት ኣዝዩ ሓጋዚ ምዃኑ ዝገለጹ ተሳተፍቲ፣ ኮማዊ ፖሊስ ብዝሓየለ መልክዑ ክቕጽልን ንኣባላቱ ስልጠናታት ክወሃብን ብምዝኽኻር፣ ኣብ መስመር እምኒ ሓይሊ መንደፈራ ንትርኢት ዘሸግር ኣግራብ ክጽንጸል፣ ምስ ምጅማር ትምህርትን ተጠቀምቲ ብሽክለታ ተምሃሮ ሰሚናራት ድሕነት ክውደብ፣ ከምኡውን ኣብ ማይ ድማ ምስ ዘሎ ጽዑቕ ናይ ዕዳጋ ንጥፈታት መደበር ፖሊስ ክዋደድ ዝብል ርእይቶታትን ለበዋታትን ኣቕሪቦም። ኣመሓደርቲ ናይተን ንኡስ ዞባታት ብወገኖም፣ ተመሳሳሊ ሰሚናራት ኣብ ህዝቢ ዘሕድሮ ናይ ኣተሓሳስባ ለውጢ ቀሊል ስለ ዘይኮነ፣ ቀጻልነቱ ክወሓስ ተማሕጺኖም። ኣብ ዞባ ማእከል ከባቢ ማይ ድምነት ካብ 2021 ክሳብ 2023 ብክፍለ ሰራዊት 84 ኣብ 175 ሄክታር ዝተተኽለ ልዕሊ 300,000 ፈልስታት ገረብ 90 ሚእታዊት ከም ዝጸደቐ ተሓቢሩ። ሓላፊ ጨንፈር በዓል ስልጣን ኣግራብን እንስሳ ዘገዳምን ኣቶ ኣብርሃም ተኽሉ ነዚ ዝገለጸ፣ ብ4 ጥቅምቲ ምስ ኣዘዝቲ ናይቲ ክፍለ ሰራዊትን ክኢላታት ምግራብን ብሓባር ናብቲ ቦታ ድሕሪ ዘካየድዎ ዑደት እዩ። ኣብቲ ማእቶት ተሳቲፎም ፍረ ጻዕሮም ብምርኣዮም ሓጎሶም ዝገለጹ ኣዘዝቲ ዝተፈላለያ ኣሃዱታት ናይታ ክፍለ ሰራዊት ብወገኖም፣ ብኣካል ዝተዓዘብዎ ውጽኢት ንዝዓበየ ስራሕ ድርኺት ዝፈጥር ከም ዝኾነ ገሊጾም። ኣዛዚ ክፍለ ሰራዊት 84 ኮሎኔል ወልደማርያም ጸጋይ ድማ፣ በቲ ኣሃዱ ዝተሰላሰለ ስራሕን ውጽኢቱን ድሕሪ ምዕዛብ፣ መንእሰያት ወረስቲ ሕድሪ ንዘርኣይዎ ተሳትፎን ተወፋይነትን ሞጊሱ። ኣብ ንኡስ ዞባ ሰንዓፈ ምምሕዳር ከባቢ መዝባን ሰለስተ ምምሕዳራት ከባቢ ማለት መዝባ፣ ቢሓትን ሩባ ናጻን ኣገልግሎት እትህብ ሓዳሽ ትካል ጥዕና ብተሳትፎ ህዝብን ሓይልታት ምክልኻልን ትህነጽ ኣላ። ነቲ ስራሕ ዝመርሕ ዘሎ ኣባል ሓይልታት ምክልኻል ኣቶ ማቴዎስ ኣፈወርቂ፣ እቲ ስራሕ ካብ ዝጅምር 2 ወርሒ ኣቑጺሩ እኳ እንተሎ፣ ኣብ ዝሓጸረ ግዜ ንምዝዛሙ ሓያል ጻዕሪ ይካየድ ከም ዘሎ ኣብሪሁ። ኣቦ ወንበር ኮሚተ ልምዓት ናይቲ ፕሮጀክት ኣቶ ተኽለ ገብረኪዳን ብወገኑ፣ ነበርቲ ሰለስቲኤን ምምሕዳራት ከባብን ሓይልታት ምክልኻል ኤርትራን ንዘርእይዎ ዘለዉ ተወፋይነት ሞጊሱ። ሓላፊ ምምሕዳርን ፋይናንስን ንኡስ ዞባ ሰንዓፈ ኣቶ ክፍሎም ገብረእግዚኣብሄር ብወገኑ፣ እታ ትካል ጥዕና ኣገልግሎት ምስ ጀመረት፣ ኣብ መዳይ ጥዕና ከጋጥም ዝጸንሐ ሽግር ክፍታሕ ምዃኑ ኣረዲኡ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ቀዳማይ ገጽ ምውጻእ ሰራዊት ፈረንሳ ካብ ኒጀር ኣብ ሳልስቲ እዚ ከም ዝጅምር መንግስቲ ፈረንሳ ሎሚ 5 ጥቅምቲ ኣፍሊጡ። እቲ መስርሕ ምስሓብ ክሳብ መወዳእታ ናይዚ ዓመት እዚ ክዛዘም ምዃኑ ፕሬዚደንት ኢማኑዌል ማክሮን ሓቢሩ ኣሎ። ፈረንሳ ካብ መንግስትን ህዝብን ኒጀር ድሕሪ ዝገጠማ ተቓውሞ ሰራዊታ ተውጽእ ከም ዘላ ዝጠቐሱ ጸብጻባት፣ ቅድሚ ሰሙን ኣምባሳደራ ካብታ ምዕራብ ኣፍሪቃዊት ሃገር ክተውጽእ ከም እተገደደት የረድኡ። ሽበራ ንምቅላስ ብዝብል ምኽንያት ኣብ ኒጀር ኣስታት 1500 ኣባላት ሰራዊት ኣዋፊራ ዘላ ፈረንሳ፣ ዛጊት ነቲ ዕላማ ዝበቅዕ ኣበርክቶ ከም ዘይገበረት እዮም ናይ ቀረባ ተዓዘብቲ ዝወቕሱ። ኣብ ማሊ ተመሳሳሊ ወተሃደራዊ ወፍሪ ክተካይድ ዝጸንሐት ፈረንሳ፣ ካብ ህዝብን መንግስትን እታ ሃገር ድሕሪ ዘጋጠማ ተቓውሞ ሰራዊታ ከም ዝሰሓበት ዝዝከር እዩ። ወተሃደራዊ ወፍሪ ሃገራት ምዕራብ ቀንዲ ጠንቂ ናይቲ ኣብቲ ዞባ ተፈጢሩ ዘሎ ጸጥታዊ ቅልውላው ምዃኑ ክግለጽ ጸኒሑ እዩ። ኣብ ሕቡራት መንግስታት ኣሜሪካ ኣስታት 80,000 ሰራሕተኛታት ጥዕና ወሰኽ ደሞዝን ምቹእ ናይ ስራሕ ሃዋህውን ዝጠልብ ኣድማ የካይዱ ኣለዉ። እዚ ንሰለስተ መዓልታት ዝቕጽል ኣድማ ኣቐዲሙ ኣብ ጽላት ጥዕና ኣሜሪካ ካብ ዝተወደበ ሰልፍታት ዝዓበየ ምዃኑ ጸብጻባት የረድኡ። ሰራሕተኛታት ጠለባቶም እወታዊ ምላሽ ምስ ዘይረክብ ነቲ ኣድማ ከም ዝቐጽልዎ የጠንቅቑ ብምህላዎም ኣብቲ ጽላት ቅልውላው ከየጋጥም ስግኣት ኣሎ። ብሰንኪ እዚ ኣድማ እዚ ናይ ቢልዮናት ዶላር ቁጠባዊ ክሳራታት ክስዕብ ከም ዝኽእል ክኢላታት ይእምቱ። ኣብ ኣሜሪካ ተኸሲቱ ብዘሎ ሕጽረት መሰረታዊ ጠለባት ህይወት ብሓፈሻ፣ ሕጽረት መግብን ነዳድን ድማ ብፍላይ፣ ሰራሕተኛታት ብርክት ዝበላ ጽላታት ስራሕ ናይ ምቁራጽ ኣድማ ከካይዱ ምጽንሖም ይፍለጥ። እቲ ተርእዮ ብቁጠባ ኣብ ዝበልጸጋ ሃገራት ኤውሮጳ እውን ብተደጋጋሚ ክካየድ ከም ዝጸንሐ ይግለጽ። ጃፓን ኣብ ዝመጽእ ቀረባ ዓመታት ብውሕዱ 400 ክሩዝ ሚሳይላት ካብ ኣሜሪካ ክትሽምት ምዃና ሓቢራ። ቀዳማይ ገጽ ናዚ ክሳብ 1600 ኪሎ ሜትር ዝጓዓዝ ዘመናዊ ኣጽዋር ኣብ 2025 ክትርከቦ ምዃና ጃፓን ኣፍሊጣ ኣላ። ሚኒስተራት ምክልኻል ኣሜሪካን ጃፓንን ትማሊ 4 ጥቅምቲ ኣብ ከተማ ዋሽንግተን ኣብ ዘካየድዎ ርክብ፣ ኣብ ተግባራውነት ናይቲ ስምምዕ ከም እተዘራረቡ እዩ ክዝቃላሕ ዘሎ። እቲ መደብ ወተሃደራዊ ዓቕሚ ጃፓን ንምድንፋዕ ሓጋዚ እኳ እንተኾነ፣ ሚዛን ሓይሊ ዞባ ኤስያ ከመዛብል ከም ዝኽእል ግና ተንተንቲ ይጠቕሱ። ኣብ ዞባ ኤስያ ህላወኣ ንምውሓስ ትሰርሕ ዘላ ኣሜሪካ፣ ኣብቲ ዞባ ንዝርከባ መሻርኽታ ገዚፍ ኣጽዋር ተዕጥቕ ከም ዘላ ይፍለጥ። ንምትእትታው ኣሜሪካ ብትሪ ትቃወም ዘላ ህዝባዊት ሪፓብሊክ ቻይና፣ ነቲ ምንቅስቓስ ብዕቱብ ትከታተሎ ምህላዋ ናይ ቀረባ ተዓዘብቲ ይገልጹ። ስዑዲ ዓረብን ሩስያን ዋጋታት ንምትዕርራይ ዝገብርኦ ዘለዋ ምጉዳል ፍርያት ክሳብ ምዝዛም ናይዚ ዓመት እዚ ከም ዘናውሕኦ ትማሊ 4 ጥቅምቲ ኣብ ዘውጽኦ መግለጺ ኣፍሊጠን። እዚ ክልቲኤን ሃገራት ዝበጽሕኦ ስምምዕ ኣብ ልዕሊ እቲ ኣብ መንጎ ኣፍረይትን ለኣኽትን ነዳዲን መሻርኽተንን ሃገራት ማለት ኦፔክ ፕላስ ዝተበጽሐ ስምምዕ ተወሳኺ መጠን ምጉዳል ክገብራ እዩ። ስዑዲ ዓረብ ኣብ ወርሒ ሕዳርን ታሕሳስን ንመጠን ፍርያታ ብ1 ሚልዮን በርሚል ብምጉዳል ንመዓልቲ ኣስታት 9 ሚልዮን በርሚል ናብ ዓለማዊ ዕዳጋ ክተቕርብ ምዃና እዩ ሚኒስትሪ ጸዓት ስዑዲ ዓረብ ኣፍሊጡ ዘሎ። ሩስያ ብወገና ኣብ ርእሲ እቲ ኣቐዲሙ ኦፔክ ፕላስ ዝበጽሖ ስምምዕ ክሳብ መወዳእታ ናይዚ ዓመት መጠን ፍርያታ ብ300,000 በርሚል ኣብ መዓልቲ ክተጉድል እያ ወሲና ዘላ። ሩስያ ካብ ወርሒ መጋቢት ኣትሒዛ ፍርያት ነዳዲ ብኣስታት 500,000 በርሚል ንመዓልቲ ኣጉዲላቶ ምጽንሓ ዝፍለጥ እዩ። እዚ ብስዑድያን ሩስያን ዝተበጽሐ ስምምዕ ተወሳኺ ምጉዳል መጠን ፍርያት ንዋጋ ነዳዲ ኣብ ዓለማዊ ዕዳጋ ከም ዘንሃሮ እዩ ዝሕበር ዘሎ። ቀንዲ ተሃሰይቲ ናይዚ ናህሪ ዋጋታት እተን ሩስያ ከም ተጻባእቲ ሃገራት ብምስፋር ኣጊዳተን ዘላ ሃገራት ኤውሮጳ ምዃነን ድማ ይግለጽ። ኣብ ደቡባዊ ናይጀርያ ኣብ ዝርከብ ዘይሕጋዊ መጻረዪ ነዳዲ ብዘጋጠመ ሓደጋ ባርዕ ብውሕዱ 37 ሰባት ከም ዝሞቱ ንሰብ መዚ እታ ሃገር ብምጥቃስ ማዕከናት ዜና ኣቃሊሐን። በቲ ሓደጋ ህሱያት ዝርከብዎም 28 ሰባት ቆሲሎም ብምህላዎም ቁጽሪ ምዉታት ክውስኽ ከም ዝኽእል ተኣሚቱ ኣሎ። ኣብ ናይጀርያ ስርቂ ካብ መስመር ሻምብቆታት ነዳድን ዘይሕጋዊ ምጽራይን ግኑን ተርእዮ ምዃኑ ዝጠቐሱ ጸብጻባት፣ ሓደጋታት ባርዕ ብቐጻሊ ከም ዘጋጥም የረድኡ። እዚ ተግባራት እዚ ኣብ ልዕሊ እቲ ኣብ ህይወት ሰባት ዘውርዶ ጉድኣት፣ ኣብ ልዕሊ ቁጠባዊ ኣታዊታት እታ ሃገር እውን ቀሊል ዘይኮነ ጽልዋ ከም ዘለዎ ዝጠቐሱ ጸብጻባት፣ ካብ 2021 ክሳብ 2022 ልዕሊ 3 ቢልዮን ዶላር ዝግመት ዘይተጻረየ ነዳዲ ተሰሪቑ ኣብ ዕዳጋታት እታ ሃገር ንመሸጣ ከም ዝወረደን ናብ ካልኦት ሃገራት ከም ዝገዓዘን ጸብጻባት የነጽሩ። ብዕደና ነዳዲ ኣብ ኣፍሪቃ ኣብ ቀዳማይ ደረጃ እትስራዕ ናይጀርያ፣ ንገዛእ ርእሳ ካብ ካልኦት ሃገራት ብእተካይዶ ሸመት እያ ጠለባታ እተማልእ። ቱርኪ ኣብ ዒራቕን ሶርያን ኣብ ልዕሊ ዝርከብ ዕላማታት ዕጡቕ ሰልፊ ሰራሕተኛታት ኩርዲስታን ማለት PKKን ምስኡ ብምትእስሳር ዘለዎም ኩርዲስታንን ምልሻታትን እተካይዶ መጥቃዕትታት ከም ዘሐየለቶ ኣፍሊጣ። ሚኒስትሪ ምክልኻል ቱርኪ ኣብ ዘውጽኦ መግለጺ፣ ብ4 ጥቅምቲ ብዝተኻየደ ደብዳብ ነፈርቲ ኣብ ሰሜናዊ ዒራቕ ዝርከብ ልዕሊ 58 ዕላማታት ከም ዝዓነወ ኣፍሊጡ። ቱርኪ መጥቃዕትታታ ኣሐይላቶ ዘላ፣ ሚኒስተር ምክልኻል ዒራቕ ንቐጥታዊ ወታደራዊ ወፍሪ ቱርኪ ኣብ ሃገሩ ኣመልኪቱ ንምዝታይ፣ ብ4 ጥቅምቲ ከተማ ኣንካራ ምብጻሕ ከም ዝፈጸመ ኣብ ዝተቓልሓሉ እዩ። መንግስቲ ዒራቕ ነዚ ቱርኪ ተካይዶ ዘላ ደብዳብ ነፈርቲ ብምኹናን፣ እቲ ጉዳይ ብሰላማዊ መዳይ ንምክፍታሕ እዩ ጽውዕ ዘሎ። ቱርኪ ተካይዶ ዘላ መጥቃዕትታት መልሰ ግብሪ ናይቲ PKK ሙሉእ ሓላፍነት ዝወሰደሉ ብ1 ጥቅምቲ ኣብ ከተማ ኣንካራ ዝተፈጸመ ነፍሰ ቅትለታዊ መጥቃዕቲ ቦምብ ምዃኑ እያ ትገልጽ ዘላ። ሓይልታት ጸጥታ ቱርኪ ኣብቲ ሽበራዊ መጥቃዕቲ ኢድ ከም ዘለዎምን ኣባላት PKK ምዃኖም ዝተጠርጠሩን ልዕሊ 1000 ሰባት ከም ዝቐየዱ ኣፍሊጦም ኣለዉ። ክቡራትን ክቡራን፣ ዜና ቅድሚ ምዝዛምና ኣርእስታቱ ክንደግመልኩም። 5 ጥቅምቲ ኣህጉራዊ መዓልቲ መምህራን ሎሚ ብዝተፈላለዩ መሰናድኦታት ተዘኪራ። ሚኒስትሪ ሕርሻ ኣብ ዞባ ጋሽ ባርካ ተኸሲቱ ዘሎ ለበዳ ኣንበጣ ገረብ ንምጥፋእ ውህደት ኩሎም ኣካላት ክሕይል ጸዊዑ። ኤርትራውያን ነበርቲ ደቡብ ሱዳንን ቀጠርን ኣብ ምሕያል ውዳቤታትን ኣበርክቶን ዘትዮም። ምውጻእ ሰራዊት ፈረንሳ ካብ ኒጀር ኣብ ሳልስቲ እዚ ከም ዝጅምር መንግስቲ ፈረንሳ ኣፍሊጡ። ኣብ ኣሜሪካ ኣሽሓት ሰራሕተኛታት ጥዕና ወሰኽ ደሞዝን ምቹእ ናይ ስራሕ ሃዋህውን ዝጠልብ ኣድማ የካይዱ ኣለዉ። ጃፓን ኣብ ዝመጽእ ቀረባ ዓመታት ብውሕዱ 400 ክሩዝ ሚሳይላት ካብ ኣሜሪካ ክትሽምት ምዃና ሓቢራ። ዜና ብዛ ዜና ኣለና። ክቡራትን ክቡራን፣ ምስ ተረፍ መደባትና ንሓድገኩም። ብወገንና ብሩኽ ምሸት።